አካላዊ ቃል ኢየሱስ ክርስቶስ ተወሊዱ ለምድር መጪው ልብልሰብ እታ ብራና ድንግል ማርያም ሙላዳ ምዝርግሓ ንሐስብ ንዝክር ቃል ስጋ ኮነ ልብልሰብ እቲ ስጋ ቃል ልኾነ አካላዊ ቃል ኢየሱስ ክርስቶስ ቃል ኢየሱስ ክርስቶስ ካብ ድንግል ማርያም ስጋ ገንዘብ ገበረ ክንብል ከለና ተጋሃደ ክንብል ከለና አማኑኤል ዘበትርጓሚሁ እግዚአብሔር ምስሌነ ክንብል ከለና ድንግል ማርያም ክንሐስብ ታብራና ክንሐስብ ግድን ወገናት። ስለዚህ ሎሚ ድንግል ማርያም ተወሊዳ ብርሃን ኢየሱስ ክርስቶስ ክንሐስብ ከለና እታ መቅረዝ ድንግል ማርያም ለነሐስብ ወገናት። ስለዚህ ሎሚ መቅረዝ ድንግል ማርያም ለተወለደት ዕለት